ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ሰላም ሰላም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ይምነየልኩም። እሞ ኣብ ዝሓለፈ እታ ምስኪን ጓል ብዝብል ኣብ ትሕቲኣ ድማ ንኡሳን ምዕራፋት ዘለዋ መጽሓፍ ኢና ናባኻትኩም ነብላ ዘለና። ኣብ ዝሓለፈ ምዕራፍ 3 ዳህላክ ንፈለግ ዝገበረቶ ኣካይዳ ኢና ርኢና። ፈለግ እዚ ኩሉ ወጻኢታት ብምግባር ተመርዒዩ ናብ ጀርመን ፕሮሰስ ገይሩ ምስ ኣእተዋ፣ ንሳ ኣብኡ ዓርኪ ከም ዝነበራን ጠሊማቶ ድማ ናብ ዓርካ ከም ዝኸደትን ኢና ተኸታቲልና። ኣብ መወዳእታ ድማ ምስቲ ዝተመርዓወቶ ዓርካ ዝነበረ ናትናኤል ሓደ ቆልዓ ምስ ወለዱ ከም ዝተፈላለዩ፣ ካሕሳ ናይዚ ዳህላክ ዝገበረቶ ፈጣሪ ብልጽቲ በዓልቲ ሓዳር ሓረጉ ትበሃል ከም ዝሃቦን ሰለስተ ቆልዑ ከም ዝወለዱን ኢና ተኸታቲልና ነርና። ንሕጂ ድማ ምዕራፍ 4 ንምንታይ ተስፋ ትቖርጽ ብዝብል ኣርእስቲ ኢና ከነቕርበልኩም። ከምቲ ወትሩ እንብሎ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ኣብ ኮመንት እውን ርእይቶኹም ኣስፍሩልና። ክዝንቶ ኣለዎ ወይ እትደልይዎ መጽሓፍቲ እውን ኣብ ኮመንት ኣስፍሩልና። እሞ ንምንታይ ተስፋ ትቖርጽ? መልስና ኣብዛ ትስዕብ ጽሕፍቲ ተኸታተልዎ። ምዕራፍ 4፣ ንምንታይ ተስፋ ትቖርጽ? ተስፋ ዘይብሉ ሰብ ህይወቱ ንኽኣሊ ኣጸጋሚ እዩ። ሓደ ሰብ ምግቢ ከይበልዐ ክልተ መዓልቲ ጸኒሑ እንተበሊዑ፣ ነብሱ ናብ ንቡር ንኽምለስ ጸገም የብሉን። እቲ ተስፋ ዝቖረጸ ሰብ ግና ክልተ መዓልቲ እንተጸኒሑ፣ ብድሕሪኡ ዘሎ ናይ ህይወቱ ኩነታት ናብ ንቡር ንኽምለስ ኣዝዩ ኣጸጋሚ እዩ። ተስፋ ማዕረ ክንደይ መግቢ ናይ ህይወት ከም ዝኾነ ፍለጥ። ኩሉ ዝመጸና ሽግር ብሓጎስ ክንቅበሎ ኣለና። እንተዘይተቐቢልናዮ፣ ንሱ እቲ ጸገም ከም ድላዩ ክጻወተልና እዩ። ስለዚ ንሕና ክንጥንቀቕ ኣለና። ሓደ ታሪኽ ከምጻልካ እየ፣ ግን ኣስተውዕል። ንምፍላጥ ጥራይ ኣይተንብቦ ወይ ኣይትከታተሎ። ከም ዝጠቕመካ ድማ ተስፋ ይገብር። ኣብ ሓደ ዓዲ ሓደ ሰብኣይ ነበረ። ንሱ እቲ ሰብኣይ ድኻ እዩ። ብጀካ ሓደ ኣድግን ሓደ ደርሆን ካልእ ኣይነበሮን። እዚ ሰብኣይ ለሚኑ እዩ ዝበልዕ። ክልምን ኢሉ ናብ ካልእ ዓዲ ይኸይድ እሞ፣ ናብታ ዓዲ ምስ በጽሐ፣ እቶም ዓዲ ክልምን ምስ ረኣይዎ፣ ኩሎም እቶም ዓዲ ተኣኪቦም፣ "ካብ ዓድና ውጸልና" ኢሎም የባርርዎም። ሽዑ እቲ ሰብኣይ ቁሩብ ለሚኑ ዝረኸበን ገንዘብ ነይረንኦ። በተን ገንዘብ ገይሩ ድማ ቁሩብ ሓርጭን ሓንቲ ክርቢት ገዚኡ ካብታ ዓዲ ውጽእ ኢሉ ይኸይድ። ንሱ ንእሽተይ ጎቦ ረኺቡ ናብ ኣብኣ ክሓድር ኢሉ ብኽንደይ ሓርኮትኮት ድማ ኣብታ ጎቦ ደየበ። ብርቱዕ ንፋስ ስለ ዝነበረ ሓዊ ክውልዕ ፈተነ፣ ግን ኣይከኣለን። ይውልዖ፣ ንፋስ መጺኡ ድማ የጥፍኦ። በቃ ተረባረብ ኮይኑ። ኣብ መወዳእቱ ምውላዕ ይገድፎ። ሓዊ ከይወልዐ ይድቅስ እሞ ምስ ደቀሰ ነታ ደርሆ ምጹ መጺኡ ኣገሪሁ በልዖም። ከምኡ ኸኣ ነቲ ኣድጊ ዝብኢ በልዖም። እቲ ሰብኣይ ካብ ድቃሱ ትስእ እንተበለስ ደርሁኡን ኣድጉን ኩሎም መይቶም ይርኢ። ሰብኣይ ተጸሊሉ፣ "ዋይ ደርሆይ፣ ዋይ ኣድገይ፣ ዋይ ደርሆይ፣ ዋይ ኣድገይ፣ እንታይ ዝኾኖ?" እናበለ ክበኪ ጀመረ። እዚ ጥራይ ኣይኮነን። ንእግዚኣብሔር ከኣ፣ "ኣታ ኣምላኽ፣ እንታይ ዝበደልክዎ ሓጢኣት ዶ ኣለኒ እዩ? ንምንታይ ንኣድገይን ደርሆይን እናተበልዑ ትም ኢልካ ትርኢ? ኣንታ ኣምላኽ የለኻን ዲኻ? እዚ ኩሉ ኣነ ንዓኻ እናኣመንኩ ንምንታይ? ንምንታይ?" እናበለ ክበኪ ወግሓቶም። ምስ ወግሐ ነቶም ካብ ዓድና ውጸልና ዝበልዎ ዓዲ ዘጋጠሞ ክነግሮም እሞ ንሶም ድማ ክሕግዝዎ እንተኸደስ፣ ነቶም ዓዲ ጸላእቲ ብለይቲ መጺኦም ንዓዲ ምልእቲ ይቐትልዎም። ካብቶም ዓዲ ወላ ሓደ ዝተረፈ ኣይነበረን። ሽዑ እቶም ሰብኣይ ናብ ኣምላኾም ጸለዩ። "ኦ ኣምላኸይ፣ ይቕረ በለለይ። ኣነ ብዘይፍላጥ የማሪረካ። በጃኻ ይቕረ ግበረለይ" ኢሎም ኣምላኽ ብዝገበረሎም ውዕለት ተገረሙ። "ኩሉ ዘጋጠመኒ ሽግር ስለካ ንጥቕመይ እውን ኣሎ እዩ" ኢሎም ድማ ንፈጣሪኦም ኣመስገኑ። ሓንሳእ እሞ ስምዓኒ ወገነይ፣ ሓንሳእ ክሓተካ እየ። ነዞም ሰብኣይ፣ እታ ደርሆን ኣድግን ኣራዊት መጺኡ እንተዘይበልዖም፣ እቲ ሰብኣይ ምድሓነ ዶ ይመስለካ? ግና እግዚኣብሔር ኣምላኽ ነቲ ደርሆን ኣድግን ምእንቲ ከይንቅውን ድምፂ ከይገብሩን እሞ፣ እቶም ሸፋቱ ድማ ኣብዚ እውን ሰብ ኣሎ ኢሎም ምእንታን ከይመፁ እግዚኣብሔር ከም ዝሞቱ ገይርዎም። ስለዚ ኩሉ ዘጋጥመና ሽግር ክንዲ ዝኸበደ ይኽበድ ንጽቡቕ እዩ ኢልና ክንጻወር ኣለና። ሽግር ምስ መጸና፣ "ኣንታ ኣምላኽ፣ እንታይ በዲለ?" ኢልና ናብ ኣምላኽ ከነማርር ግን ገበን እዩ። ኣይኮነን ዶ እግዚኣብሔር ሲ ሰብ ከማን ኣይቅበለናን እዩ። ስለዚ ሽግር ኣብ ዘጋጥመና ተስፋ ትበሃል ክንቆርጽ የብልናን። ኩሉ ግዜ ዕለት ዕለት ክንጓዓዝን ስቕ ኢልና ክንቅጽልን ኣለና። ምዕራፍ 5። ጥበብ ኣለካ ዶ? ፍላስፋ ሶቅራጠስ ጥበብ ዝተዋህቦ ሰብ ወርቂ፣ ብሩር ስኢነሉ ኣይሓዝንን ኣይጭነቕን እዩ። ኣንጋረ ፍላስፋ ገጽ 100። ሓደ ሰብ ብዘይ ጥበብ ክነብር እንከሎ ዝኾነ ሰብ መጽእ ኢሉ ትም ኢሉ ማለት እየ። ከም ኩዕሶ ናብ ዝደለዮ እዩ ዝቐልዖ። ዓርከይ ምእንታን ዝኾነ ሰብ መጺኡ ናብ ዝደለዮ ከይቀልዓካ ንጎተሲእካ ንጥበብ ኣበይ ኣለኺ? ኣነ ይደልየኪ ኣለኹ። ኣበይ እዩ ቦታኺ? በጃ ክትሓባበርኒ። ኣነ ናትኪ ግዙእ ምዃን ይሕሸኒ። ካብ ዝኾነ ሰብ መጺኡ ዝቐልዓኒ ብገዛእ ፈቓደይ ንስኻ ትቀልዐኒ ኣፍቂደልክ ኣለኹ። እሞ በጃ ክቐልዐኒ። ቅላዕ ናትኪ ንዓለም እዩ ዝቕይር እሞ ኣነ ምእታን ክቕይር ቅልዐኒ በጃኺ በላ። እንተ ቀሊዓትካ ብርግጽ ክትቅየር ኢኻ። ናብ ጥበብ ምስ ቀረቡ ክንደይ ሰባት ብቕላዕ ናብ ጥበብ ተቐይሮም እዮም። ሓደ ካብኦም ምእንታን ክትከውን ንጎ ተሲእካ ድለያ። እቶም ብጥበብ ዝተቐልዑ ሰባት ንጎ ስለ ዝትንስኡ እዮም ብጥበብ ተቐሊዖም። ናቶም ቅላዕ ድማ ንዓለም ቀይሩ። ስለዚ ኣንጊህካ ተስእ። እንተ ዘይተሲእካ ከምቲ ዝበልኩኻ ዝኾነ ሰብ ምጽ ኢሉ ናብ ዝደለዮ ቀልዓካ እዩ። ካብ ናይ ሰብ ቅላዕ ናይ ጥበብ ቅላዕ ይሕሸካ። ንዓይ ብጥበብ ምቕላዕ ይሕሸኒ ካብ ብሰብ ዝቕላዕ። ንስኻ ምዛ ናተይ ሓሳብ ትሰማማዕ እንተኾይንካ ሰዓበኒ። ንጥበብ ንጎ ተሲእካ ኣበይ ኣለኺ በላ። እመነኒ ክትረኽባ ኢኻ። ኣበይ ክረኽባ ዲኻ ዝበልካ? ኣነ ኸዓ ኣብ መጽሓፍ ኣላ ይብለካ። ኩሉ ግዜ ተንሲእካ ኣንብብ። ብልቢ ክትረኽባ ኢኻ። ኣብ ምንባብ እያ ትርከብ። ኣብ ካልእ ግና ፍጹም ኣይትረኽባን ኢኻ። ኣንብብ እሞ ክትረኽባ ኢኻ። ካብ ኣእምሮ ዝበልጽ ዋላ ሓደ ኣይትረክብን ኢኻ። ኣእምሮ ብፍልጠት እንተመሊኡ ካልእ ጸገም የለን። ምኽንያቱ በዓል ብዙሕ ፍልጠት ስለ ዝኾንካ ዝኾነ ሰብ እዩ ዝጸምኣካ። ስለዚ ጾምካ ኣይትሓድርን ኢኻ። ካብ ጅባኻ መሊኡ ሃገር ከተመሓድር፣ ጅባኻ ብጥራዩ ኣእምሮኻ ብወርቂ ፍልጠት መሊኡ በይንኻ ክትነብር ይሕሸካ። ምኽንያቱ በዓል ሙሉእ ጅባ ይነብር ኣለኹ እየ ዝብል፣ ግና ይነብር ኣይኮነን ዘሎ፣ ይጸንሕ እዩ ዘሎ። ምንባር ማለት ናይ ዘንቲ ዕለት ማለት እዩ። ምጽናሕ ማለት ድማ ክሳብ ዝተወሰነ ዓመታት እዩ። ስለዚ ካብ ጅባኻ መሊኡ ምጽናሕሲ ጅባኻ ጎደሎ፣ ግና ርእስኻ መሊኡ ምንባር ኣጸቢቑ ይሓይሽ። ስለዚ ብቐዳምነት ኣእምሮኻ ብጥበብ ንኽመልእ ለይትን መዓልትን ንጥበብ እንከይረብረብካ በጃ ኸባ ሓፍተይ ኩኒ በላ ኢኻ። ኣስተውዕል። ፍልጠት ካብ ሴፍ ይበልሕ። ካብ ሴፍ ዝበልሕ ርእሲ ወይ ድማ ጥበብ ምውናንሲ ደስ ኣይብለካን? ዋ ክብለካ ኣለዎ እምበሪ። ጥበብ እንተለካ ፍልጠት ኣለካ ማለት እዩ። ሓደ ፍልጠት ዘለዎ ሰብ ክዛረብ እንከሎ ከምዚ እዩ መስለኒ፣ ከምዚ ኢሎሞ፣ ከምዚ ክኸውን ይመስለኒ ዝብል ቃል ብፍጹም ኣይጥቀምን እዩ። እንታይ ደኣ እንተልካኒ ግና ኣብ ርጉጽ እዩ ዝዛረብ። ከምዚ እዩ፣ ከምዚ ይኮነን፣ ሰባት ኣይበሉን፣ ኣነ ባዕለይ ይፈልጦ እየ ኢሉ እዩ ዝዛረብ። ምኽንያቱ ንሱ ፈላጥ በዓል ወናኒ ብሩህ ኣእምሮ እዩ። ጥበብ ማዕረ ክንደይ ኣገዳሲ ምዃኑ ካብ ሕጂ ፈሊጥካ ኣለኻ ሓቀይ? ካብ ሕጂ ግና ዓርከይ ተበገስ። ፍልጠት ዘለዎ ሰብ ኣነ ፈላጥ ኢሉ ኣይጀሃርን እዩ። ፈላጥ ሰብ ካብ ኣንበሳ ይሕይል። ምኽንያቱ ኣንበሳ ሓይሊ ናይ ቅልጽም እምበር ሓይሊ ናይ ኣእምሮ የብሉን። ስለዚ ጥበብ እንተለካ ካብ ኣንበሳ ትሕይል ምዃንካ ፍለጥ። ጥበብ ዘይብልካ እንተኾይንካ ግና ዓርከይ ንኽትፈልጥ ተንስእ። ፍልጠት ዘለዎ ሰብ ኩሉ ሰብ ናብኡ መጺኡ፣ "ኩስታ ሓወይ፣ ከምዛ ሽግር ኣጋጢማትንስ በጃኻ ኣባ እንታይ ክገብር ኣመኻረኒ?" ይብለካ። በንጻሩ ፍልጠትን ጥበብን ዘይብልካ እንተኾይንካ ግና እቶም ዝተሸገሩ ሰባት ናባኻ ምኽሪ ንኸተማኽሮም ብጠቕላላ ኣይመጹኻን እዮም። "እዚ ደኣ ንነብሱ ፍልጠት ዘይብሉ ዶ ንዓይ ክመኽረኒ? ክላ ደኣ ናብ ካልእ ክኸይድ" ኢሉ ናብቲ ፈላጥ እዩ ዝኸይድ። ስለዚ ፍልጠት ማዕረ ክንደይ ኣገዳሲ ምዃኑ ፍለጥ። ፈላጥ ሰብ ዓዲ ሙሉእ እዩ። ፍልጠት እንተለካ ዓዲ ሙሉእ ተባሂልካ ኣለኻ ማለት እዩ። ኣዕሩኽትኻ ከመይ እዮም? ኣካይድኦም፣ ኣነባብርኦም ካብቶም ጥበብ ዘለዎም ሰባት እንተኾይኖም ንዓኻ እውን ክልክሙኻ እዮም። ምኽንያቱ ምስ ጥበብ ዘለዎ ሰብ ትኸይድ እንተኾይንካ ንስኻ እውን ከምኡ ጥበብ ክትረክብ ኢኻ። ፍልጠት ዘለዎ ሰብ ዓርኪ ምግባር ናይ ኣእምሮ መግቢ ብዘይ ቀልዓለም ረኺብካ ኣለኻ ማለት እዩ። እቲ ዝበለጸ ጽቡቕ ነገር ፍልጠት ክኸውን እንከሎ፣ እቲ ዝኸፍአ ሕማቕ ነገር ከኣ ድንቁርና እዩ ይብል ፍላስፋ ሶቅራጠስ። ኣንጋር ፍላስፋ፣ ፍልጠትን ኣእምሮን ዘለዎ ሰብ ዘይውዳእ ድልብ እያ ዘላቶ ይብል። ምዕራፍ 6። ኣብ ዝሓረቕካሉ እንታይ ይስማዓካ? ምሕራቕ ንኣእምሮ የድክሞ እዩ። እቲ ዝኸፍአ ኣብ ህይወት ምሕራቕ ኣይኮነን እቲ ጸገም። እቲ ዓቢ ጸገም ነቲ ሕርቃን ዘይምቁጽጻር እዩ። ሓሪቕካ ዝገበርካዮ ኩሉ ዕንወት እዩ። ኩሉ ግዜ ኣብ ጣዕሳ ከም ትነብር እዩ ዝገብረካ። ስለዚ ኣብ ዝሓረቕካሉ እዋን ርግእ ኢልካ ምሕሳብ የድልየካ እዩ። ሰብ ኮይኑ ዘይብድል፣ ዕንጨይቲ ኮይኑ ዘይተክኽ የለን። ስለዚ ኣብ ዝተበደልካሉ ግዜ ማራ ሓራቕ ኣይትኹን። እንተ ደኣ ከምኡ ኾንካ ድኽነት ናይ ኣእምሮ ብገዛእ ፍቓድካ ተምጽእ ከም ዘለኻ ክትፈልጥ ኣለካ። ፍላስፋ ሶቅራጦስ ብዛዕባ ምሕራቕ ክዛረብ እንከሎ ከምዚ ይብል፣ ቁጥዓ ዘሰንፈካ እንተ ደኣ ኮይኑ ነቲ ቁጥዓ ሓሳብካ ለዊጡ ናይ ርእሱ ተኸታልን ተገዛኣይን ክትከውን ማሪኹካ እሞ ንርእስኻ ምስ ሰብ ኣይትቑጸሮ፣ ሰብ እየ ድማ ኣይትበል ይብል። ካብ ቁጥዓ ዘይትምለስ እንተኾይንካ ኣነ ሰብ እየ ኣይትበል። ንስኻ መሳርሒ ናይ ሰይጣን ኢኻ እምበር ሰብ ኣይኮንካን። ምኽንያቱ ሰብ እንተኾይንካ ናይ ሰብ ስራሕ ምሰራሕካ። ማለተይ ካብ ሕርቃንካ ምልስ ኢልካ ነቲ ዘሕርቐካ ሰብ ብብሩህ ገጽ ምተቐበልካዮ ነርካ። ስለዚ ናይ ሰብ ሓሳብ ሕሰብ። ብመጀመርታ ኣእምሮና ከነድክዮ እንተደሊና ኩሉ ግዜ ክንሓርቕ ኣለና ማለት እዩ። ኩሉ ግዜ ንሓርቕ እንተኾይንና ሰብ ዝፈልጦ ድኽነት ናይ ኣእምሮ ኣለና ማለት እዩ። ኣብ ዝሓረቕናሉ ጨካናት እንተኾይንና ካብ ሓራስ ነብሪ እንታይ ዘፍሊ ኣለና? ካብ እንስሳታት ሓራስ ነብሪ ብጣዕሚ እታ ዝጨከነት እንስሳ እያ። ካብ ጭካኔኣ ዝተላዕለ ኣብ ጥቓኣ ዝቐርብን ዝደፍርን ፍጡር የለን። ንስኻ ግን እንስሳ ዘይኮነ ሰብ ኢኻ እሞ ብጭካነሲ ዓዲ ምሉእ ክፈልጠካ ጽቡቕ ኣይኮነን። ንምንታይ ከምኡ ትኸውን? እንታይ ኣምጽኦ? ጥሜት ናይ ኣእምሮ ዘለዎ ሰብ ኣስፊሑ ስለ ዘይሓስብ ኩሉ ግዜ ሓራቕ እዩ። ኣብ ትሓርቀሉ እዋን ንነብስኻ እንተተቖጻጺርካያ ሓይሊ ናይ ፈረስ ወኒንካ ኣለኻ ማለት እዩ። ፈረስ ደው ምስ በለ ኣይርብርብን እዩ፣ ደው ኢሉ እዩ ዝሓድር። ኦ ዓርከይ፣ ንስኻ ድማ ከም ፈረስ ኣብ ዝሓረቕካሉ እዋን ንነብስኻ ክትቆጻጸር ደው በልን ካብ ቁጥዓኻ ተመለስን። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ንሎሚ ዘዳለናዮ ትሕዝቶ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝቕጽል መደብና ብፍልይ ዝበለ ትሕዝቶ ኢና ክንራኸብ። ክሳብ ሽዑ ወድሓንኩም።